ሰላም ተኸታተልቲ ቪቪድ ሾው፣ ከመይ ቀኒኹም? ሎማዓንቲ ኸዓ ከመይ ጌርና ፓስፖርት ሳይዝ ፎቶ ብቕልል ዝበለ መገድን ብዝፀፈፈን ከመይ ጌርና ንሰርሕ እየ ሒዘልኩም መፂአ ዘለኹ። ናብኡ ከብለኩም እየ፣ ክሳብ መወዳእታ ምሳይ ፅንሑ። ስለዚ መጀመርያ ናብ ፎቶሾፕ ክኸይድ እየ። ፎቶሾፕ ከም እትሪእዎ ዘለኹም ከፊተ ኣለኹ፣ እቲ ስእሊ እውን የእትየ ኣለኹ። ሕጂ እዛ ስእሊ እዚኣ እንታይ ክገብራ እየ? እቲ ናታ ሳይዝ ኣጃስት ክገብራ እየ። እንደገና ኸዓ ከም ንፈልጦ ስእሊ ናይ ፓስፖርት 6 ወይ 8 ጌርና ኢና ኣውፂእና ንዎ። ስለዚ ነዚ ኸዓ ብሓንሳብ ከመይ ጌርና ከም ንጠምሮ ሕፅር ኣቢለ ከርእየኩም እየ። ኦኬ፣ እምበኣርከስ እቲ ስእሊ ከምዚ ጌርና ምስ ኣእተናዮ እንታይ ኢና ንገብር? መጀመርያ እቲ ሳይዝ ኢና ኣጃስት ንገብር ማለት እዩ። ስለዚ ሓደ ስታንዳርድ ፓስፖርት ሳይዝ ዝኾነ ሌየር ኣጃስት ክገብር እየ ወይ ከዓ ክሰርሕ ማለት እዩ። ኒው ሌየር። ነዚ ክገብር ከዓ ፋይል ይኣቱ። መጀመርያ ግን ሪኮመንድ ዝገብረኩም እዚ ንገብሮ ዘለና ንኻልእ መዓልቲ መታን ክኾነኩም ሪኮርድ ክትገብርዎ ትኽእሉ ኢኹም። ዊንዶው ኢልኩም ኣክሽን ትኣትዉ። ብድሕሪ እዚ ኣብዚኣ ስም ሂብኩም ኣብነት 1 ክብላ ኣነ። ብድሕሪኡ ኣብዛ ትሪእዋ ዘለኹም ፕላስ ዘላ ከም ትሪእዋ ዘለኹም ኔም ሃባ ትብለና ኣላ። ንኣብነት ሕጂ ፓስፖርት ኢለ ሪኮርድ ይገብራ ኣለኹ። ሕጂ ከም ትሪእዋ ዘለኹም እቲ ኩሉ ንገብሮ ኣብዚ ሪኮርድ ትገብሮ ኣላ። ካልእ መዓልቲ ከምዚ ኮለል ምባል ኣየድልየናን። ሓንቲ ግዜ ኣብዚኣ ፕለይ ኢልና እዚ ብምሉኡ ዝገበርናዮ ከተምፃልና ትኽእል ማለት እዩ። ስለዚ ካልእ ስእሊ ኣምፂና ከምዚ ጌርና ክንሰርሕ እንዲኽእልና ብቐሊሉ በዛ ኣክሽን እዚኣ ጌርና ክንሰርሕ ንኽእል ኢና። ብምቕፃል ፋይል ኣቲና ኒው ንብላ። ከም ትሪእዎ ዘለኹም ሓደ ባር ተምፃልና ማለት እዩ። ኣብዚ ኸዓ ኔም ሃባ ትብለኒ ኣላ። ፓስፖርት ኢለ ወይ ከዓ ስም ናይቲ ሰብ እውን ክህባ እኽእል። ድሕሪኡ እዚ ካስተም ይብሎ ማለት እዩ። ሕጂ እየ ክሰርሕ። ስለዚ ካስተም ይብሎ። ቀፂለ ኣብዚ ዊድዝ ኤንድ ሃይት ናይቲ ፓስፖርት ይህባ ማለት እዩ። ኣብዚ ብሴንቲሜተር ክትህብዎ ትኽእሉ፣ ብሚሊሜተር ከም ድላይኩም ማለት እዩ። ሴንቲሜተር ሕጂ ክህባ ኣነ ብሴንቲሜተር ክንደይ ፓስፖርት 3.5 ባይ 4.5 ሴንቲሜተር ወይ ከዓ 35 ብ45 ሚሊሜተር ክትገብሮ ትኽእሉ ኢኹም። ኣብዚ ሪዞሉሽን 300 ገብሮ። ብድሕሪኡ እዚ ዋይት ባክግራውንድ ክኸውን ኣለዎ ማለት እዩ። ዋይት ኣሎ ናተይ፣ እንተዘይኮይኑ ዋይት ትገብርዎ። ብድሕሪ እዚ ኦኬ ንብላ ማለት እዩ። ከም ትሪእዎ ዘለኹም ሕጂ ሓንቲ ሳይዝ ሰሪሐ ኣለኹ። እዛ ሳይዝ እያ ሳይዝ ናይ ስታንዳርድ ናይ ፓስፖርት እያ። ስለዚ እንታይ ገብረ ነታ ስእሊ ከምፅኣ ማለት እዩ። ኮንትሮል G ዱፕሊኬት ገይረ ናብታ ሰሪሐያ ዘለኹ የምፅኣ። ብድሕሪ እዚ ኣጃስት ይገብራ ማለት እዩ። ኮንትሮል T ገይረ ነታ ስእሊ ፍሪ ትራንስፎርም ሺፍት ሒዘ እንታይ ይገብር? ነታ ስእሊ ልክዕ ከምቲ ዘለኽዎ ፖዚሽን የቐምጣ ማለት እዩ። ኦኬ፣ ከምዚ ትኾነለይ ኦኬ ይብላ። ብድሕሪ እዚ ነዚ ላየር ኣብዚ ንህለ ትሪእዎ ኣለኹም ፍላተን ኢሜጅ ክብሎ እየ። ቀፂለ እንታይ ክገብር እየ? ሰሌክት ኦል ክብላ እየ። ሰሌክት ክገብሮ እየ። እንደገና ሰሌክት ተመሊሰ ሞዲፋይ ይብላ፣ ይሰግር ኮንትራክት ይብላ ማለት እዩ። ኣብዚ ሕጂ ብፒክስል ማለት እዩ 10 ፒክስል ግበርለይ ክብላ፣ ኦኬ ክብላ እየ። ከም ትሪእዎ ዘለኹም 10 ፒክስል ንውሽጢ ኣትያ ሰሌክት ገይራትለይ ኣላ። ቀፂለ እንታይ ክገብር እየ? ኣብዚ ሓደ ብላንክ ሌየር ክፈጥር እየ። ኣብዚ ኦኬ ተኢለ ከምዚ ገይሩ መፀለይ። ቀፂለ እንደገና ናብ ሰሌክት ኣትየ ሰሌክት ኢንቨርስ ክብላ ማለት እዩ። ድሕሪ እዚ ኤዲት ኣትየ ፊል ይኣቱ። ኣብዚ ባክግራውንድ ይመርፅ ማለት እዩ። ዋይት ይብላ ማለት እዩ። ኦኬ ይብላ። ከም ትሪእዋ ዘለኹም እታ ሰሌክት ኮይና ዝፀንሐት እንታይ ኮይና ኣላ? ዋይት ኮይና ኣላ። ኣብዚ ኮንትሮል D ይገብሮ፣ ዲሰሌክት ማለት እዩ። ቀፂለ እንታይ ክገብር እየ? ኣብዛ ላየር እዚኣ ራይት ክሊክ ይገብር ወይ ከዓ ዳብል ክሊክ እንድሕር ገይረ ከምዚ ዓይነት ባር መፀለይ። ኣብ ብለንድ ኦፕሽን ሰሌክት ይገብር። ብድሕሪኡ እንደገና ስትሮክ ይኣቱ፣ ሰሌክት ይገብራ። ኣብዚ ጸሊም ምዃኑ ሽሩ ኸውን እንተዘይኮይኑ ጻዕዳ ተጸኒሑ ጸሊም ክገብሮ ኣለኒ። ኦኬ ይብላ። ብድሕሪኡ እዚ ኦፓሲቲ 50 ይገብሮ። እዚ እውን ኣብ ዝኾነ እንድሕር ጸኒሑ እዚ ሓደ ገብሮ ማለት እዩ። ከም ትሪእዎ ዘለኹም ከምዚ ኮይና ኣላ። እዚ ፖዚሽን ከዓ ሰንተር ንገብሮ። ቀጺልና ኦኬ ንብላ ማለት እዩ። ቀጺለ እንደገና ፍላተን ኢሜጅ ይብላ። ከምዚ ገይራ እንታይ ኮይናትለይ ኣላ? ፍሬም ዘለዋ ሓንቲ ኦሪጂናል ፓስፖርት ስእሊ ኮይናትለይ ኣላ ማለት እዩ። ሕጂ ቀጺለ እንታይ ክገብር እየ? ኩሉ ግዜ ፕሪንት ክንገብር ከለና ናይ ፓስፖርት ሓንቲ ኣይኮናን ንህቦም፣ ኣትሊስት ካብ ኣርባዕተ ንላዕሊ ኢና ንህቦም። ስለዚ ነዚ ኸ ከመይ ጌርና ኣብ ሓደ ፔፐር ንገብሮ ከዓ ክንርኢ ኢና ማለት እዩ። እንታይ ክገብር እየ? ካልእ ሌየር ክኸፍት እየ። ኒው ይብላ። እዚ ስም ከም ዘለዎ ይኹነለይ፣ ጸገም የብሉን። ኣብዚ ዊድስ ዝብል ዘሎ ክንደይ ክገብር እየ? 1652 ፒክስልስ ማለት እዩ። ሄይት ከዓ 10 ብ62 ይገብር። ብድሕሪኡ እዚ ሪዞሉሽን 300 ይገብሮ ማለት እዩ። ብፒክስል ክኸውን ኣለዎ። ኦኬ ይብላ ማለት እዩ። ኣብዚ ኸዓ ሓደ ሌየር ከዓ ገይረ ኣለኹ ማለት እዩ፣ ወይ ከፊተ ኣለኹ። ቀጺለ እንታይ ክገብር እየ? ናብታ ስእሊ ክምለስ እየ። ነዚኣ ሰሌክት ክገብራ እየ። እታን ኮፒ ክገብራ ሰሌክት ኢለ ኮፒ ይብላ ማለት እዩ። እንደገና ኤዲት መፅየ ፔስት ይብላ ማለት እዩ። ከም ትሪእዋ ዘለኹም ኣብዚ መፅያ ኣላ እታ ስእሊ። ኣብዚ የፀግዓ ብቕድሚት ይገብራ ማለት እዩ። ከም ትሪእዋ ዘለኹም እታ ስእሊ መጀመርያ እታ ቀዳመይቲ ከምዚ ገይረ ኣጃስት ይገብራ ቦታ ማለት እዩ። ቀፂለ እንደገና ነዚኣ ዱፕሊኬት ይገብራ ወይ ከዓ ዓንተወይ ኮፒ ስለ ዝገበርኩ ፔስት ይብል። እታ ካልኣይቲ ኸዓ ኣብ ታሕቲ ይገብራ ማለት እዩ። ነዚኣ ኸዓ እቲ ቦታ ኣጃስት ይገብራ። ነዚ ኣግጂፍኩም ክትሪእዎ ትኽእሉ ኢኹም፣ ፀገም የብሉን። ቀፂልና ነዚአን ክልቲአን መርጅ ክንገብረን ኢና። ንክልቲአን ሰሌክት ገይረ መርጅ ይገብረን፣ መርጅ ሌየርስ። እንደገና ነዚአን ከዓ ዱፕሊኬት ይገብረን ማለት እዩ። ቦታ የቕርቦ ነጆም። The same time ነዚኣ ዱፕሊኬት ይገብራ። እንደገና ተደሪባ ስለ ዘላ የቕርቦ ማለት እዩ። እታ ላይን ቀይሕ ላይን ክትኮነልና ከላ ንገድፋ ማለት እዩ። ኣብዚ ቀይሕ ላይን ይገብረልና ኣለኹም ትሪእዎ ዘለኹም። The same time ነዚኣ ዱፕሊኬት ኮንትሮል J እየ ዝገብር ዘለኹ። ግና ነታ ተደሪባ ዘለኻ ይስሕባ ማለት እዩ። ከም ትሪእዎ ዘለኹም ሕጂ ኦረዲ እንታይ ኮይነን ኣለዋ? ሸሞንተ ስእልታት ኣብ ሓንቲ ፍሬም ወይ ከዓ ኣብ ሓንቲ ወረቐት ሰሪሕና ኣለና ማለት እዩ። ነዚአን ከ እንታይ ንገብር? ንኹለን ኣጃስት ምስ ኮና ኣብ ታሕቲ መፅየ ራይት ክሊክ ገይረ ፍላተን ኢሜጅ ይገብራ። ከም ትሪእዋ ዘለኹም ኩለን ናብ ሓደ ይጥመራ ማለት እዩ። ድሕሪ እዚ ነዚኣ ሓንቲ ወረቐት እያ ዘላ፣ ኖርማል ፕሪንት ክገብራ ይኽእል ማለት እዩ። ኣብዚ ሕጂ ኣክሽን ወይ ከዓ ሪኮርድ ትገብረልና ኣላ። እዚኣ ስቶፕ ንገብራ። ከም ትሪእዎ ዘለኹም ብምሉኡ እቲ ክንገብሮ ዝፀናሕና መሊኣቶ ኣላ። ካልእ መዓልቲ ነታ ፎቶ ኤትየ ፕለይ ተኢለያ ዳይሬክትሊ እዚ ኩሉ ክገብሮ ዝፀናሕኩ ብሓንቲ ግዜ ባዕላ ክትገብረለይ ትኽእል ማለት እዩ። ናይ ሎማዓንቲ መደበይ ኣብዚኣ ወዲአ ኣለኹ። ፈቲኹማ ክትኮኑ ተስፋ እገብር። እንድሕር ፈቲኹማ ላይክ፣ ኮመንት ግበሩ። ክሳብ ብቐፃሊ ቪድዮ ዝመፀኩም ሰላም ይፅናሕና። ሰሰናዩ።